በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ሰንበተይ ሽምዓ መንፈሳዊ ግጥሚ። ናይ ሰንበተይ ሽምዓ ባህጊ ናይ ብዙሓት ናይ ዓለም ፍጡራን ፋና ናይ ኣመንቲ ብርሃን ጽልመታውያን ሓዊ ተጠቢስኪ ተፈልፍሊ ብርሃን ንኩሎም ምእዘዝቲ ልእኽቲ ብዙሓን ንኩሎም ምእዘዝቲ ልእኽቲ ብዙሓን ጻዕዳ ዝሕብርኺ በጃ ደቂ ሰባት መጣዊት ፍስሓ ኣላይት ደልሃመት ምስሊ ብርሃናውያን ናይ ሰማይ መላእክት ሓዊ ተደሪራ ተድርር ንኻልኦት ሓዊ ተደሪራ ተድርር ንኻልኦት ዓስብኳ ደይብልኪ ደሞዘይ ዘይትብሊ ሰባት ንኽዘሉ ንስኺ ትቃጸሊ ሕማቕ ይኹን ጽቡቕ ንኩሉ ትኽእሊ ለውሃት ምስሕትና ዓዲልኪ ዓቕሊ ሕማቕ ይኹን ጽቡቕ ንኩሉ ትኽእሊ ለውሃት ምስሕትና ዓዲልኪ ዓቕሊ እሞ ኣልማዝ ክንስኺ ወርቂ ልዕሊ ኩሉ ባይታ ዘቢጥክዮ ጸጉርኺ ቀሊሉ ዝኩሉ ደኺምኪ ዘይትመስገንሉ ድሓን ንኩሉ ዝርኢ ኣምላኽ ኣሉ ባዕሉ ድሓን ኣጆኺ ንኩሉ ዝርኢ ኣምላኽ ኣሉ ባዕሉ ሸለል ኣዝዝሉ ንሰብ ጊዜያዊ ዋላ ብዙሕ ይበል ብዙሕ ይእዊ ብዛዕባኺ ይዛረብ ይሕመ መዓልታዊ ፈጺሙ ኣይገደክን ካብቲ ርእሱን ሓዊ ፈጺሙ ኣይገደክን ካብቲ ርእሱን ሓዊ በሊ ከኣልዮ ኩሉ ከኣልዮ ወፅዓ ዓለም ስጠዋያ መዓስከ ቐኒዓ ምንባር ተጽላኣኪ በቲ ኩቱር ግፍሓ ኩሉ ሓላፋዩ ናይ ሰንበተይ ሽምዓ ምንባር ተጽላኣኪ በቲ ኩቱር ግፍሓ ኩሉ ሓላፋዩ ናይ ሰንበተይ ሽምዓ ተስፋ ኣይትቑረጺ ነዲዳ ኣይትበሊ ዓስባ ኣለኪዩ ካብቲ ጎይታ ዓቕሊ ምንም ተኾነ ምንም ኢድካ ኣይትሃቢ ናይ ሰንበተይ ሽምዓ ኣጆኺ ዓንብቢ ምንም ተኾነ ምንም ኢድካ ኣይትሃቢ ናይ ሰንበተይ ሽምዓ ኣጆኺ ዓንብቢ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።